ኣብ ድኽነት ተወሊዱ ብዓመፅ ዝተኸበበ ቅድሚ ዕድመ ንእስነቱ ዓሰርተታት ግዜ ዝተኣሰረ ድሕሪኡ ግን ኣብ ዓለም እቲ ብጣዕሚ ዝፍራሕ ቦክሰኛ ንምዃን ዝተለዓለ እቲ ኣበርቲዑ ዝወደቐ ዝያዳ ድማ ዝተለዓለ እዚ ዛንታ ማይክ ታይሰን እዩ። እንኳዕ ናብ ፌምላይን ድሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቀት ንጥሕል ሎሚ ድማ ቅያዊ ህይወት ናይቲ ኣራዊት ቦክሲንግ ማይክ ታይሰን ሒዝናልኩም መፂና ኣለና። ማይክ ታይሰን ብ30 ሰነ 1966 ኣብ ብሩክሊን ኒውዮርክ ተወሊዱ። ከም ቆልዓ ተፃዊቱ ኣይዓበየን። ናይ ውግእ ዞባ ነይርዎ። ኣቦኡ ነታ ስድራ ቤት ብኣግኡ ገዲፍዋ። ኣዲኡ ሎርና 3 ቆልዑ ንበይና ክትዕቢ ትቃለስ ነይራ። ታይሰን ብሰላም ዓብዩ ኣይፈልጥን። ፍርሒ ሁከት ጥራይ እዩ ዝፈልጥ ነይሩ። ኣብ ድኽነት ብዓመፅን ገበንን ተኸቢቡ ዝዓበየ ማይክ ቅድሚ 13 ዓመቱ ልዕሊ 30 ግዜ ተኣሲሩ። ኣብ ውሽጢ እቲ ሁከት ግን ተቓላሳይ ሓደገኛን ሓያልን ነበረ። ሓደ መዓልቲ ኣብ መዳጎኒ ትሕቲ ዕድመ ኣብ ዝነበረሉ እዋን ሓደ ኣማኻሪ ናይ ምቅላስ ክእለቱ ኣሰብሂሉ ምስቲ ታሪኻዊ ኣሰልጣኒ ቦክሲንግ ዝኾነ ኩስ ዲያማቶ ኣፋሊጥዎ። ኩስ ዲያማቶ ኣብ ታይሰን ካሊእ ሰብ ዘይረኣዮ ነገር ርእዩ። ብድሕሪቲ ቁጥዐ ሓደ ዝፈርሕን ውሕስነት ዘይብሉን ወዲ ነበረ፣ ግን ከኣ ልቢ ሻምፒዮን ዝነበሮ። ኩስ ካብ ኣሰልጣኒ ላዕሊ ኮይኑ ኣቦ ማይክ መምህር ሓላውን ኣማንን ኮይኑ ማይክ ብመሪሕነት ኩስ ዕላማ ረኸበ። ከም ማሽን ልምምድ ገበረ። ዝኾነ መመኽነይታ ትኹረት ዝሰርቕ ኣይነበረን። ብወታደራዊ ዝመስል ስነ ስርዓት ልምምድ ይገብር። ለይቲ ተላዒሉ ይጎይ። ቴፕ ዓበይቲ ተቓለስቲ ይርኢ። ከምኡ እውን ናይ ፒክኤ ስታይል ይመልኽ። ዳርጋ ዘይሰዓር ዝገበሮ ናይ ምክልኻል ሜላ። ማይክ 18 ዓመት ኣብ ዝመልኣሉ እዋን ንዓበይቲ ደቂ ተባዕትዮ ብዘስካሕካሕ ቅልጣፈ የውድቖም ነበረ። ማይክ ታይሰን ኣብ 20 ዓመቱ ኣብ ታሪኽ እቲ ዝነኣሰ ሻምፒዮን ከቢድ ሚዛን ኮይኑ ንሱ ይዕወት ጥራይ ነበረን፣ ይዕብልል ነይሩ። ንመጋጥምቱ ኣብ ሰከንዳት የውድቖም ነይሩ። ካብ ዜሮ ናብ ጅግና፣ ካብ ጎደናታት ክሳብ ጫፍ ዓለም ከይዱ። ፍጥነትን ሓይልን ምፍራሕን ታይሰን መዳርክታ ይነበሮን። ብሰንኪ ጨካን ሓይሉ በርቂ ፍጥነትን ኣረሜናዊ ኖክኣውትን ዝፍለጥ እንትኾን ንሰለስቲኦም ዓበይቲ ቀበቶታት WBA፣ WBC፣ IBF ብምጥርናፍ ዘየከራከር ሻምፒዮን ከቢድ ሚዛን ኮይኑ። ማይክ ታይሰን ቦክሰኛ ጥራይ ነበረን፣ ተርእዮ እዩ ነይሩ። ኮኸባት ፊልሚ፣ ራፐራትን ፕሬዝደንታትን ክረኽቦ ደለዩ። ታይሰን ሃብታም፣ ፍሉጥን ዝፍራሕን እዩ ነይሩ። ኣብ ዝለዓለ ደረጅኡ 37 ባዶ ክብረ ወሰን ብምሓዝ ብዙሓት ታይሰን ደው ክብል ዘይክእል ምዃኑ ይኣምኑ ነበሩ። ሳግኡ ኣይረን ማይክ፣ ህላውኡ ዘስካሕክሕ፣ ስታይሉ ጽሩይ ዕንወት። ምስ ዝና ሁከት መጸ። ውልቃዊ ህይወት ታይሰን ፈረሰ። መምህሩ ሞይቱ፣ ሓዳሩ ስነ ስርዓቱ ስኢኑ። ድሕሪ ዝኩሉ ታይሰን ቁፅፅር ይስእን ነበረ። ኣብ 1990 ኣብ ታሪክ ቦክሲንግ ካብ ዘጋጠመ ዝዓበየ ምብስባስ ታይሰን ኣብ ቶኪዮ ባስተር ዳግላስ ተሳዒሩ። ታይሰን ወሪዱ፣ ታይሰን ወሪዱ። እቲ ናይ ዘይምስዓር ድምፂ ተሰባበረ። ካብዚ ዝኸፍእ ግን ገና ይመጽእ እዩ ነይሩ። ኣብ 1992 ማይክ ታይሰን ብዓመፅ ተፈሪዱ 3 ዓመት ኣብ ቤት ማእሰር ተሕሊፉ። ኩሉ ወሲዶም ማዕርገይ፣ ናጽነተይ፣ ስመይ ኣብ ሓደ ዕጹብ ገዛ በይነይ ነይረ።
ምስ ናይ ገዛእ ርእሰይ ኣጋንንቲ እናተቃለስኩ ይብል ታይሰን። ዓለም ኣላገጸትሉ ብዙሓት ታይሰን ወዲ ይብሉ ነይሮም። ታይሰን ግን ኣይወድአን፣ ይፍወስ ነይሩ። ልዕሊ ኩሉ ድማ ንምምላስ ይሓስብ ነበረ። ብ1995 ታይሰን ካብ ቤት ማእሰር ተፈቲሑ ከም ህቦብላ ድማ ናብ ሪግ ተመለሰ። መሊሱ ተቃለሰ። ንኽዕወት ጥራይ ዘይኮነስ ክትስእ ከም ዝኽእል ንምርግጋጽ። ኣብ ዝቐጸሉ ሒደት ውድድራት ድማ ኣብ ቀዳማይ ዙር ኣውዲቕኻ ምሕላፍ ብምዕዋት ዋንጫታት WBAን WBCን ዳግማይ ረኺቡ። ብድሕሪኡ እታ ምሸት 28 ሰነ 1997 መጽያ ዳግማይ ግጥም ምስ ኢቫንዶር ሆሊፊልድ። ኣብ መላእ ዓለም ዝተሰምዐ ንክሲት ማይክ ታይሰን ንሓንቲ እዝኒ ሆሊፊልድ ነኺሱ ካብ ውድድር ተኣልዩ ዓብዪ መቕጻዕትን ዓለም ለኻዊ ቁጣዕን ኣስዒቡ። ታይሰን ልዕሊ $300 ሚልዮን ኣታዊ እኳ እንተረኸበ ኣብ 2003 ምኽሳሩ ኣውጁ። ተወሳኺ ሒደት ግዜ ተቓሊሱ። እቲ ሓዊ ግን ጠፊኡ። እቲ ኣፈ ታሪኽ ይሃስስ ነበረ። ብቕልጡፍ ድሕሪኡ ግን ሓደ ዝገርም ነገር ኣጋጠመ። ማይክ ታይሰን ክሃዊ ጀመረ። ንሱ ድማ ልቦና ረኸበ። ብዛዕባ ጥዕና ኣእምሮ ወልፍን ስንባደን ኣብ ቅድሚ ህዝቢ ክዛረብ ጀሚሩ። ብዛዕባ ቃንዝኡ ኸፊቱ ይቕሬታ ሓቲቱ። ካብ ዓለም ጥራይ ዘይኮነስ ካብ ገዛእ ርእሱ። ቀደም ጭራቅ ነይረ፣ ሎሚ ሰብኣይ ጥራይ እየ፣ ዝሓሸ ክኸውን ትስዕር ሰብ በለ። ኣብ 2010ታት ማይክ ታይሰን ሓድሽ መንገዲ ረኺቡ። ኣብ ከም በዓል ሃንጎቨር ዝኣመሰላ ፊልምታት ተዋሲኡ። ናይ ሓደ ሰብ ብሮድዌይ መደብ ኣበጊሱ ብሉጽ መሸጣ ዘለዎ ህይወት ታሪክ ጽሒፉ። ብዓመፅ ዘይኮነስ ብቐንዕና እዩ። ብዛዕባ ቴራፒ ፍቕርን ትሕትናን ተዛሪቡ። ኣብ 2020 ኣብ መበል 54 ዓመቱ ምስ ሮይ ጆንስ ጁኒየር ንምርኢት ውድድር ተመሊሱ። ብብቕዓቱን ቆራጽነቱን ድማ ንዓለም ኣሰንቢድዋ። ሎሚ ማይክ ታይሰን ኣብ ፕላኔት ዝኸፍአ ሰብ ኣይኮነን፣ ኣቦ እዩ። በዓል ቤት፣ ኣዳላዊ ፖድካስት፣ ፈላስፋ፣ ልዕሊ ኩሉ ድማ ካብ ሞት ዝደሓነ። ዛንታ ማይክ ታይሰን ሓያል ትምህርቲ ይምህረና። መጀመርታኻ ንመወዳእታኻ ይገልጽን። ካብ ባዶ መጽኢኻ ሻምፒዮን ክትኸውን ትኽእል ኢኻ። ውድቀት ኣንጻር ዓወት ኣይኮነን፣ ኣካል እዩ። ታይሰን ኣበርቲዑ ወዲቑ። ነፍሲ ወከፍ ውድቀት ግን ዝያዳ ሓያል ገበሮ። ቃንዛኻ ሓይልኻ ክኸውን ይኽእል እዩ። ታይሰን ንውሽጣዊ ውግኣቱ ወሲዱ ናብ ጥበብን ሓይልን ቀየሮ። ሓቀኛ ዕብየት ክሳብ ክንደይ ልዕል ከም እትብል ኣይኮነን፣ ክሳብ ክንደይ ንድሕሪት ከም እትምለስ እዩ። ዛንታ ማይክ ታይሰን ፍጹም ኣይኮነን፣ ሰብኣዊ እዩ፣ ናይ ብሓቂ እዩ። ካብ ህውከት ናብ ህድኣት፣ ካብ ቁጣዐ ናብ ምልስላስ ዝግበር ጉዕዞ እዩ። ንሱ ዳግማይ ክትስእ እንተኽኢሉ ድማ ንስኻ እውን ከምኡ ክትትስእ ትኽእል ኢኻ። ሓደ እዋን ማይክ ታይሰን ዲስፕሊን ማለት ነቲ ክትገብሮ ዝጸላእኻዮ ምግባር ግን ከዓ ከምቲ እትፈትዎ ምግባር እዩ ኢሉ ነይሩ። ኣብታ ጸልመተት ሰዓትካ እውን ከይተረፈ ክትምለስ ከም እትኽእል መርትዖ እዩ። ፈጺምካ ከይተቋርጽ፣ ምኽንያቱ ምምላስካ ካብ ምዕንቃፍኻ ክዓቢ ይኽእል እዩ። ማይክ ታይሰን ካብ ሓደ ኣብ ጎደናታት ዝፈርሕ ዝነበረ ቆልዓ ናብቲ ኣብ ምድሪ ዘሎ ኣዝዩ ዝፍራሕ ሰብኣይ፣ ትሑት፣ ለባም፣ ንሚልዮናት ዝምህር ሓቀኛ ሓይሊ ዝወነነ ሰብ ተለዊጡ እዩ። ስለዚ ፍርሓኻ ኣወግድ፣ ቃንዛኻ ሰዓሮ፣ ንሰላምካ ተቃለስ። ማይክ ታይሰን ኣብ ሪንግ ጥራይ ተቃለሰን፣ ንህይወቱ እዩ ተቃሊሱ፣ ንሱ ድማ ተዓዊቱ። በዚ ንምእማኑ ዘጸግም ዛንታት ተነቃቂኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር
ቤተሰብ ይኹኑ